ደጋጊምኪ ድመቒ ከም ሓቂ። ርእስኻ ኣይተድንን፣ ሽግር ከይትንዕቐካ። ምኽንያቱ ብመንገዳ ዝሓለፉ ብዙሓት ዕዉታት ስለ ትፈልጥ። ሽግራትካ መሊኾም ዘስጉድኻ እንተኾይኖም፣ ኣብ ዓወት ዘለካ እምነት ኮንቱ እዩ። ሕልፊ ሰብካ ሽግር ኣይገጥመካን እዩ፣ ምኽንያቱ ብፍሉይ ንዓኻ ኢሉ ዝተፈጥረ ሽግር የለን። ክገርመካ፣ ብዙሕ ሽግር ዘሕለፉ ብዙሓት ጸጋታት እዮም ዝረኽቡ። ምኽንያቱ ከምቲ ሊቅ ኣንስታይን ዝበሎ፣ እቲ ዘይጋገ እቲ ዘይሰርሕ ጥራይ እዩ። እቶም ብዙሕ ጌጋ ሽግርን ዘሕልፉ ኣብ ስራሕ ስለ ዘለዉ ጥራይ እዮም። ንስኻ ክቡር ሓወይ፣ ሽግር፣ ስእነት፣ ተስፋ ምቑራጽ፣ ዘይዕጉብነት ኮይኑ ዝስምዐካ ዘሎ ምኽንያት ካልእ ምስጢር የብሉን። ስለ ዘይተሳእኻ፣ ስለ ዘይተበገስካን ክጠቕመካ ዝኽእል ነገራት ስለ ዘየለለኻን ክምህሩኻ ዝኽእሉ፣ መምርሒ ክህቡኻ፣ ስርዓት ከልብሱኻ፣ ነብስኻ ከፍልጡኻን ዝኽእሉ ኣመራት ስለ ዘይደለኻ ወይ ዘይፈለጥካ እዩ። ከምቲ ጫማ ካብ እሾኽ ካልእ ተዋጋኢ ነገራት ከድሕነካ ትገብሮ፣ ፍልጠት እውን ካብ ድንቁርናን ጸልማት ህይወትን ከድሕነካ እዩ። ስለዚ ምዕራፍ ህይወትካ እንታይ ትጽሕፈሉ፣ እንታይ ተስፍረሉ ኣለኻ ብቕንዕና ምምርማር ከድልየካ እዩ። እዛ ናብ ዓለም ከተበርክት ዝመጸት ነብስኻ ብዘይ ፍረ ከም ዝነበረታ ከይትምለስ ክትዝክራ ኣለካ። ማዕጾ ከፊትካ እንታይ ተእቱ እንታይ ተውጽእ ክትፈልጥ ግቡእኻ እዩ። ኣብ ዓለም ክሳብ ዘለኻ ትጭነቕ፣ ትሕጎስ፣ ትበኪ፣ ትስሕቕን ተስተማስልን። እዚ ኩሉ ኣብ ከባቢ ደቂ ሰብ መዓልታዊ ህይወት ዘጋጥም እዩ። እቲ ምንባር ከይተርፍ ግን ንነብር። ናብ ዓለም ምምጻእኻ ብምርጫኻ እንተዝኸውን፣ እሞ ኸኣ ዓለም ከምዚታት ከም ትውንን እንተትፈልጥ፣ ናብ ዓለም ክውለድ ወይ ክመጽእ ዝደሊ ሰብ ምሃለዎ ዶ? ገሌና ኣይምሃለዎን ንብል ከም ዘለና ኣይጠራጠርን እየ። ገሌና ግን ምመጹ። ምኽንያቱ እቶም ኣብ ዓለም ምንባር ገለ ጣዕሚ ዝፈለጡ ብዘይ ምውልዋል መልሶም እወታ ምኾነ። ናብ ዓለም ምምጻእ ምርጫኻ ካብ ዘይኮነ፣ ብምርጫኻ ዘይኮነ፣ ብምርጫ ዓለም ክትነብር ትግደድ። ግን ዓለም ከመይ ዝበለ ሰብ እያ ክነብራ ትደሊ? ከም ሕጉስ ሰብ ወይ ከም ዝተጨነቐ? እስከ ሓንሳብ ደው ኢልካ ሕሰብ እሞ ነዛ ዝሓተትኩኻ ሕቶ መልሳ። ክደግመልካ እየ። ዓለም ከመይ ዝበለ ሰብ እያ ክነብራ ትደሊ? ቅድሚ ናብ ሓሳበይ ምእታውካ፣ ናትካ ሓሳብ ኣምጺእኻ ንዓለም ብጠቕላላ ዝነብርዋ ሰባት ክትግምግሞም ተዳሎ። ንስኻ ንባዕልኻ ኣብ ከመይ ኩነታት ኣለኻ? ርግጸኛ እየ ብገለ ነገራት ትሓስብ ኣለኻ። ብኸመይ ርግጸኛ ኮይነ? ደቂ ሰብ ድሌታትና ኣይውዳእን እዩ፣ ደረት የብሉን። ድሌታትካ ክትረኽቦ እንተዘይክኢልካ ድማ ግድን ኢኻ ክትሓስብን ክትህንጠን። ኣሕ፣ ከምዚ እንተዝኸውን ነይረ፣ እዚ እንተዝሰልጠኒ፣ ወዘተ። ብዙሕ ዘይተመለሱ ሕቶታት ኣለዉኻ። ከምዚታት ኢልካ ቅድሚ ምሕሳብ ግን ዝኾነ ጀሚርካ ወይ ፈቲንካ ዶ ትፈልጥ? እቲ ጠልቦ ነገራት ንምዃን ንዕኡ ዝኸውን ባይታ ፈጢርልካ ዶ? ንኣብነት፣ ኣናህብ ክተፍሪ ድሌት እንተልይካ፣ ኣቐዲምካ ገዛ ንህቢ ቆፎ ክትቀርብን ባህርያት ንህቢ ከተጽንዕን ኣለካ። ነዚ ክትረኽቦ ትሓስብ ዘለኻ ነገራት ተቐሪብካሉ ኣለኻ ዶ? ኣይመስለንን። ገለና ተሰሪሑ ክመጸና ኣይንጸልእን ኢና። ብዝኾነ ሓደ ኣብነት ክህበካ። መሃዚ ሊቀ ሳይንቲስት ቶማስ ኤድሰን ንዓለም መብራህቲ ብምምሃዝ ብርሃን ዝሃበ ሰብ እዩ። ንሱ መብራህቲ ንኽምህዝ 10,000 ግዜ ፈተነታት ኣካይዱ፣ ኣብ መወዳእታ ድማ ተዓዊቱ። ንስኻኸ ናብቲ ስራሕ ወይ ፈተነ 10 ስጉምቲ ሰጒምካ ዶ? ወላ ካብ ገዛኻ ሓንቲ ስጉምቲ የውጻእካን? ሕስብ እስከ፣ ጸጋታትካ ውሽጣዊ ዓቕምኻን ንመዓስ ክኾኑኻ ዓቂብካዮም ኣለኻ? ዝኾነ ናትካ ጸገማት ክትጥቀመሉ እንተዘይጀሚርካ፣ ካብ ካልኦት ሰባት ክትጽበ ክትግደድ ኢኻ። ካብ ካልኦት ተረፍ ትጽበ እንተኾይንካ፣ ኣብ ድሌትካን ባህግኻን ክትውልዖን ክተጥፍኦን ኢኻ። እምበኣር ናብ ሕቶይ ክምለስ፣ ዓለም ከመይ ዝበለ ሰብ ክነብራ እያ ትደሊ? ብዝኾነ ገለ ሰባት ዓለም ደኣ እንድዒ ትብሉ ትህሉ፣ ገለ ኸኣ ከምዚ ናተይ ሓሳብ ይህልወኩም ይኸውን። ዓለምና ሕጉስ ሰብ ክነብራ እያ ትደሊ። መብዛሕትኦም ናብ ዓለምና ዕዉታት ንዓለም ምስ ፈለጥዋ ሕጉስ ህይወት ክነብሩ ጀሚሮም። ስለምንታይ? ዓለም ሕጉሳት ሰባት ክነብሩላ ስለ ትደሊ። ምስቶም ንዓኣ ዝሻረኹን ዝሰማምዑን ትዛተ፣ ትሕጎሰሎምን ትኾነሎምን። ኣብ ዓለም ተስፋ ዝቖርጽ ወይ ዝጭነቕ ክነብር ኣይክእልን እዩ። ዓለም እውን ኣይተፍቅደሉን እያ። ድሕሪ ዝተወሰነ ግዜ ተሓኒቑ ወይ ነብሱ ብገለ ነገር ኣጥፊኡ ይሰናበታ። ምኽንያቱ ሓደ ገፈል ጋሻ ስለ ዝኾነ ክትጉሕፎ ትመርጽ። ዓለም ብተምሳልካ ኢኻ ትፈጥራ። እቲ ዝፈጠረካ ክትጭነቕ ዘይኮነ ክትሕጎስ እዩ ፈጢርካ። ንስኻ ግን ኣብ ዓለም ዘሎ ዘይናትካ እናተዓዘብካ ኣብ ዘይተደለየ ናብ ጭንቀት ስቓይን ትመርሕ። ንስኻ ንዓለም ክትፈጥራ ትኽእል ኢኻ። ኣተሓሳስባኻ እያ ዓለም። ጽቡቕ እንተሓሲብካ ዓለም ጽብቕቲ ትኾነልካ። ሓጎስ እንተተመኒኻ ሓጎስ ትኾነልካ። ዓለም ኣብ ሓሳብካ እያ ዘላ። ንስኻ ናብ ድሌትካ ክትዛወር ትኽእል ኢኻ። ንዘለካ ስምዒት ኣስተውዕለሉ። ሓያል ሰብ ኢኻ። ኣብ ኣድማስ ዝበርትዐ ስሕበት ኣለካ። እንተ ዝብል ጥርጣረ ኣብ ዓለም ኣይሰርሕን እዩ። ክኸውን እዩ ዝብል ርድኢት ተወጢሕኻ ተጓዓዝ። ተስፋ መድሃኒት ወይ ስንቂ ናይ ምንባር እዩ። ስለዚ መድሃኒትካ እናፈለጥካ ኣይትታለል፣ ብተስፋ ተጓዓዝ። ኣንታ ነዛ መጽሓፍ ተንብባ ዘለኻ፣ ንነብስኻ ከም ዘይናትካ ሓሲብካ ካብ ትጓዓዝ ነዊሕ ኢኻ ኣቑጺርካ እሞ፣ ሎሚ ንነብስኻ መሲልካ ዓወትካ ተኻፈል። ክበር፣ ሰብኣውነትካ ተበለጸሉ። ንበር፣ ምንባርካ ኣስተማቕር። ጸጋኻ ተለለየሉ። መድረኽ ናብ ውሽጥኻ ተመሊስካ፣ ኣብ ኣእምሮኻ ዝመላለስ እንታይ ምዃኑ ኣድቂቕካ ምፍላጥ እዩ። ሓደ መዓልቲ ሓንጎልካ ዘበራብር፣ ውሽጥኻ ዝትንክፍ ባህጊ፣ ልብኻ ዝእንፍት ክገጥመካ እዩ። ሽዑ ግን ዕድልካ ተጠቂምካ ኣብ ቤትካ ኣቐምጦ። ዋላ ንእሽቶ ይኹን፣ ንስኻ ከተዕብዮ ይጽበየካ ይህሉ ይኸውን እዩ። ስለዚ ንእሽቶ ጭራ ኣብ ዝርከበሉ ንምዕባለ ሓላፍነት ወሲድካ ተቓለስ። ከምቲ እንጣጢዕ ብሓዊ ክቑሎ ከሎ ጠራዕራዕ ዝብል፣ ብሽግር ቅልውላው ዝሕዘካ ሰብ ክትከውን የብልካን። ንኣብነት ገለ ሰባት ኣብ ቤት ትምህርቲ ካልኣይ ደረጃ ተምሃሮ ከለዉ ንእስነት የጥቅዖም ስለ ዝነበረ ክንደይ ግዜ ካብ ክፍሊ ወጺኦም ብቐጽሪ ቤት ትምህርቲ ዘሊሎም ዝኸዱ ነይሮም እዮም። እዚ ዝፍጽሙ ዝነበሩ ተምሃሮ እቲ ምዝላል መንደቕ ዓቕሞም ስለ ዝነበረ ዘሊሎም ክኾኑ ይኽእሉ እዮም። ሕጂ ግን ከበድቲ ዘይበሃሉ ሓጹራት ከም ድንቁርና ሃኒጾም ስለ ዘለዉ ንኽዕወቱ ከፍርስዎ ይግባእ። ንዕኡ ከየፍረሱ ርጉእ ህይወት ክመርሑ ናብ ዓወት ክበጽሑን ፈጺሞም ኣይክእሉን እዮም። ብርግጽ መጀመርያ ንስኻ እውን ሓደ ነገር ክትፈልጥ ኣለካ። ሓደ ሄዋርድ ዝተባህለ ኣሜሪካዊ መንፈሳዊ መምህር ጸሓፍን ከምዚ ዝበሎ፣ ከም ዝተኣሰርካ ዘይትፈልጥ እንተ ደኣ ኮይንካ ካብ ቤት ማእሰርቲ ከተምልጥ ኣይትኽእልን ኢኻ። ስለዚ መጀመርያ ጸገምካ ፍለጥ። ዋሕዲ ፍልጠት ድዩ ዘለካ ወይ ካልእ ጸገማት? ብትብዓት ክትፈልጥ ጸዓር፣ ተባራበር። ዋሕዲ ግዜ ከም ዘለካ እንተፈሊጥካ ነዚ ንምፍታሕ ጽፉፍ መደብ ሓንጽጽ። ወይ ግዜኻ ኣብ በለካ ለኽዓካ ተጥፍኦ ዶ ኣለኻ? ብርግጽ እቲ ኣሲርካ ዘሎ እንታይ እዩ? ምናልባት እውን ኣይተኣሰርኩን ኢልካ ክትሓስብ የብልካን። ከምቲ ኣንዊሕኻ ዝኣሰርካዮ ደርሆ ዝተፈትሐ ይመስላ ዝብል ኮይንካ ከይትህሉ፣ ነብስኻ ተታልል ከይትህሉ ፈትሽ። ምኽንያቱ ትድርድሮም እሞ መዋእልካ ኣብቲ ክተርክቦ ትኽእል ውሱን ቦታታት ኮለል ትብል ከይትህሉ። ውሱን ቦታ ከም ዘለኻ እንተ ኣሚንካ ኣእምሮኻ እውን ክውስነልካ ስለ ዝኽእል ኣእምሮኻ ዶብ ጌርካ ሓጹር ኣይትወስነሉ። ኣነ እዚ ጥራይ ክገብር ዝኽእል ኣይትበል። ከምቲ ኣብ ውሽጢ ገዛኻ ኣብ በይንኻ ከም ድሌትካን ትንቀሳቐስን ትኸድን፣ ኣብ ዓለም ከም ልብኻ ክትንቀሳቐስ ክትከድን እንተደሊኻ ናይ ኣተሓሳስባ ናጽነት ክትእውጅ ኣለካ። ከምቲ ናይ ኩዳ ናጽነት ናይ ምንባር ናጽነት ኣውጅ። ኩሉ ብናጽነት እዩ ምሉእነት ዝረክብ። ፍርቂ ፍርቂ ኣተሓሳስባ ላንጋ ላንጋ እዩ ዝገብረካ። ነቲ ሓደ ከተሐጉስ፣ ነቲ ሓደ ከተዕግብ ናጽነትካ ኣይትሽጥ። ጽንዓት ዘለዎ ደጀን ናጽነትካ ንስኻ ስለ ዝኾንካ ብርሃንካ ንኻልኦት ከጥፍእዎ ኣይትሃቦም። ሓንቲ ንዓይ ትገርመኒ፣ ምስ ሰብካ ጸበባ ዳርጋ ጸባ ትብል ምስላ ኣላ። ጸበባ ናብ ጸባ ክቕየር ኣይክእልን እዩ። ምስ ሰብካ ጸበባ ዝበኣሰ ጸበባ ክኸውን ነይርዎ። ምኽንያቱ ናትካ ጸበባ ከይኣክል ምስ ናይ ካልኦት ተሓዊሱ ናብ ዝበኣሰ ስለ ዝኸይድ። ምስ ሰብካ ክወርደካ ከሎ ኣባኻን ኣብ ብጾትካን ስለ ዝወርድ ዝኸፍአ ሕማቕ ይኸውን። ምኽንያቱ እቲ ጸበባ ድንቁርና እንተኾይኑ ብዙሓት ደናቁር ይኾኑ። ስለዚ ናትናን ናይ ብጾትናን ድንቁርናን ጸገምን ክንኣልዮምን ከነህስሶምን ብሓባር ኢደይ ኢድካ ክንብል ኣለና። ኣብቲ ናይ ኩላትና ሽግር እዩ ዝብል ዝንቡዕ ምኽንያት ኣይንተሓባእ። ዓለም ዘይትፈልጦ ሽግር የለን። ሽግር ግዜ የብሉን። ኣብ ድሙቕ ብርሃን ጸኒሕካ ናብ ሓደ ጸላም ክትኣቱ ከለኻ መጀመርታ ደንበርበር ትብል። ድሕሪ ገለ ደቓይቕ ከኣ ምስቲ ጸላም ክትመሳሰል ትኽእል። ጸልሚትካ ዝጸንሐ ድሕሪ ቁሩብ ምልምማድ ኣዒንትኻ ናይ ምርኣይ ተኽእሎ እናወሰኸ ይኸይድ። ኣብ ጎንኻ ሰብ ከም ዘሎ ተስተውዕል። ሽግራት እውን ከምኡ እዩ። ንቁሩብ ግዜ ሰንከልከል ከብለና እዩ። ድሕሪ ሓጺር ግዜ ግን ብርሃን ምስ ወረሶ ክገላላህ ክንጽርን እዩ። ስለዚ ኣብ ግዜ ሽግር ዓቕሊ ግበር እሞ ዝሓለፍካዮ ሽግር ክትዝክሮ፣ ዘለኻዮ ህይወት ድማ ከተስተማቕሮ ኢኻ። ስለዚ ህይወትካ ባዕልኻ ሓላፍነት ወሲድካ ምርሓያ። ኣንፈት ኣትሕዛን ክሽናን። ንስኻ ጸሓፊ ክትከውን ትኽእል ኢኻ። ቃላትካ ዋሃ ዘብል ይኸውን። ኣነ ጸራባይ ስርሓተይ ሰብ ዘገረመ፣ ንስኻ ንኻልኦት መምህር ትኸውን። ኣብ ኣእምሮ ሰባት ብሉጽ ሓሳባትን ትሕዝቶን ተእቱ። ኩሉ ሰብ ነናቱ ፍሉይ ብልጫ ወይ ተውህቦ ኣለዎ። ስለዚ ንስኻ ብልጫኻ ለሊኻ ኣብቲ ተድምዓሉ ዓውዲ ወይ ንጥፈት ጉየ። ተቐዳደም መታን ክትስዕር። ኣይተማርር። ኣእምሮኻ ዝፈልጣ ሓንቲ ነገር ኣላ። ንሳ ድማ ሓቅኻ ኣለኻ ትብል ቃል እያ። ሕማቕ ኣለኹ ኣይጠዓመንን በል እሞ ናብ መስትያት ቅረብ። ብሓቂ ገጽካ ከም ዘይጠዓመካ ከርእየካ እዩ። ሓቅኻ ኣለኻ ክብለካ እዩ። እታ ዝደቐቐት ኣብ ርእስኻ ዘላ ኣሉታዊት ኣተሓሳስባ ሽዑ ክትመጸካ እያ። ወላ እንተ ስዒልካ ወይ ህንጡሾ እንተ ኢልካ ከም ዓባይ ሕማም ክትቆጽራ ኢኻ። ስለዚ ኩሉ ግዜ ትገብሮ ነገር ወይ ንጥፈት ናይ ተስፋ ምቑራጽ ቃላት ዘይኮነ ንውሽጥኻ ተስፋ ብዝመልእ ንቕድሚት ክትስጉም ሞራል ክትሰንቕ ከም እትኽእል ዝሕግዘካ ክኸውን ኣለዎ። ህቡብ ገጣሚ ሄንሪ ዋድስ ዝበሎም ቃላት ክንከታተሎም ኣለና። ከምቲ ዕርበት ጸሓይ ብርሃን ዘሕድገና፣ ቅብጸት ተስፋ ድማ የጸልምቶ ንህይወትና። ናተይ ህይወት ካብ ናይ ዝሓለፈ ዓመታት ካብ ዝጸበቐ ናብ ዝበለጸ ይኸይድ ኣሎ በል። ሽዑ ኣእምሮኻ ከም መልሲ ሓቅኻ ኣለኻ፣ ድሮ እኮ መጽሓፍቲ ከተንብብ ጀሚርካ ክብለካ እዩ። ኣነ ንኣፍቃሪተይ ኣዝየ እየ ዘፍቅራ። ሓቅኻ ኣለኻ፣ እንሀልካ እንዶ ከመይ ዝበለ ብርሃን ዝዓሰሎ ፍቕሪ ወኒንካ። ኣነ ናብዛ ዓለም ምምጻኣይ ዓስቢ ኣለዎ። ሓቅኻ ኣለኻ፣ ንስኻ ትገብሮ ተግባራት ንዓለም ድንቂ እዩ። ወዘተ። ግብረ መልሲ ኣእምሮና ብቐጥታ እቲ ኣቐዲምና ዝሃብናዮ እዩ ዝምልሰልና። ስለዚ ንኣእምሮና ክንድግፎን ብኣወንታ ከነማእዝኖን ኣለና። እንተወሓደ ካብ ሽግራትና ዘገላግለና እቲ ዝደቀቐ ኣወንታዊ ነገር ኣብ ርእስና ዘሎ ተጠቂምና ኣእምሮና ሕማቕ ክሓስብ ዘይኮነ ጽቡቕ ክሓስብ ከም ዝኽእል ክንገብር ኣለና። ምኽንያቱ ሕማቕ ምሕሳብ ናብ ሕማቕ እዩ ዝመርሓካ። እዚ ነዊሕ ዝተዛረብናሉ ኣርእስቲ ኣብ መዓልታዊ ምንባርና ንረኽቦ እዩ። ስለ ዝኾነ ንውልቅና ዝገጥመና ጸገምን ሽግርን መሲልና ሞራልና ከይነውድቕ ክንርዳእ ኣለና። እዚ ንኹሉ ሰብ ዝገጥሞ ግን ከኣ ብውልቂ ጸገማትና ዘጥቅዓና ውልቃዊ ስጉምቲ ወሲድና ክንፈትሖ እንቃለሶ ናትና ሓላፍነት እዩ። ሎሚ ካልእ ሰብ ኢኻ፣ ጽባሕ ድማ ካልእ ሰብ ክትከውን ኢኻ። ሎሚ ጽቡቕ ትህሉ፣ ጽባሕ ዝገጥመካ ስለ ዘይትፈልጥ ብሽግራት ኣይትንበርከኽ። ደራሲ ተስፊት ጳውሎስ፣ ካብ መጽሓፍ ሓያል ኢኻ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።